እዙይ ብዛዕባ ባህልን ሕፍረትን ኣይኮነን፣ ብዛዕባ ንቕሓት እዩ። ብዛዕባ ምሕላው ሰላምካን ልብኻን ንመጻኢ ዝምድናታትካን። ኣብዚ ጸጥታዊ ርክብ ከም ኖርማል ዝረኣየሉ ዘሎ ዘመን ስለምንታይ ኢሎም ሰባት ካብቲ ቅድሚ ሕጂ ዝነበረ ተመሓላላፊ ሕማም ንላዕሊ ብባዶነት፣ ጭንቀት፣ ጣዓሳ፣ ስምዒታዊ ቃንዛ ከምኡውን ውሽጣዊ ሰላም ብምስኣን ይሰቕዩ ኣለዉ ኢልካ ሓሲብካ ትፈልጥ ዶ? ሕጂ ማንም ዘይነገረካ ሓቂ ክነግረካ እየ። ጸጥታዊ ርክብ ግዝያዊ ስምዒትን ኣካላዊ ተግባርን ጥራይ ኣይኮነን፣ ምልውዋጥ ጸዓትን ስምዒትን መንነትን እዩ። ኣብ ዝምድናታት ብዙሕ ግዜ ሰባት ቦዲ ካውንት ወይ ምስ ክንደይ ሰብ ጸጥታዊ ርክብ ከም ዝፈጸሙ ብቁጽሩ ንሰምዕ ኢና። ብቁጽሪ ግን ብዘይቲ ብድሕሪኡ ዘሎ ዛንታ ወላሓንቲ ትርጉም የብሉን። እቲ ብሓቂ ኣገዳሲ ዝኾነ ክንግደሰሉ ዘለና ነገር እቶም ተመክሮታት ንልብኻ፣ ንእምሮኻ ከምኡውን ንዓቕምኻ ብምትእስሳር ብኸመይ ይጸልዎም ዝብል ሕቶ እዩ። ጸጥታዊ ርክብ ክትፍጽም ከለኻ ካብ ደስታ ንላዕሊ ኢሞሽናል ዳታ፣ ስምዒታዊ ዳታ፣ ሶል ኢነርጂ፣ ጸዓት ነፍሲ ወላ እውን ኣንስፖክን ወንዱስ ዘይተዘርበሉ ቁስሊ ኢኻ ትለዋወጥ። ስለዚ ድማ እዩ ጸጥታዊ ርክብ ምስ ጥቑኑዕ ሰብ ሓቀኛ ምትእስሳርን ሓድነትን ከም ዝስማዓካ ዝገብረካ። እቲ ዘይቁኑዕ ወሲብ ድማ ናይ ጣዕሳ ስምዒት ዝፈጥረልካ። ኩሉ ጸጥታዊ ርክብ ምልክት ይገድፍ እዩ። ኣብ ኣካላትካ ጥራይ ዘይኮነስ ኣብ ቅዲ ምትእስሳርካ፣ ደረጃ ምትእምማንካ ወላ እውን ኣብ መንፈሳዊ ጸዓትካ። ብፍላይ ደቂ ኣንስትዮ ድሕሪ ጸጥታዊ ርክብ ስምዒታዊ ምትእስሳር ክስምዐን ይኽእል። ምኽንያቱ ኦክሲቶሲን እቲ ናይ ምትእስሳር ሃርሞን ነቶም ትፍጽሞም ርክብ ብፍቕሪ ዲኻ ወይስ ንምዝንጋዕ ኢኻ ትፍጽሞም ዘለኻ ክፈሊ ይክእልኒ እዩ። ምትእስሳርካ ጥራይ ዝፈልጥ። ስለዚ ድማ ጸጥታዊ ርክብ ሓደ ግዜ ወላ እውን ምስ ዘይሓሰብናዮ ሰብ ስምዒታዊ ምትእስሳር ከም ዝስማዓና ዝገብር። እዚ ስለ ዝኾነ ጠንቂ ድማ መብዛሕትአን ደቂ ኣንስትዮ ድሕሪ ርክብ ጥቡቕ ዝኾነ ስምዒት ዝስምዐን። ስለዚ ጸጥታዊ ርክብ ንሓጎስን ንኬፋትን ከምኡውን ንመሕለፊ ግዜ ጥራይ ኢልካ ዝፍጸም ነገር ኣይኮነን፣ ኣዝዩ ጥንቃቐ ዝሓትት እዩ። ስለዚ ድማ እዩ ገለገለ ደቂ ተባዕትዮ ቦዲ ካውንት ዘይብላ ጓል ንሓዳር ዝመርጹ፣ ማለት ምዝኾነ ወዲ ዘይወፀት ጓል። ጄምስ ካሜሮን ኣብታ ኣቫታር ትብል ሙቪ ጸጥታዊ ርክብ ምስ ኣእምሮ ዓበ ምትሓዝ ከም ዘለዎ ክነግረና ስለ ዝደለየ እዩ ነቶም ካራክተርስ በታ ካብ ርእሶም ትወርድ ጸጉሪ ጸጥታዊ ርክብ ከም ዝፍጽሙ ዝገብሮም። ስለዚ ጸጥታዊ ርክብ ንእምሮ ብኸመይ ከም ዝጸሉ ንርአ። በጸጥታዊ ርክብ ብዙሕ ዓይነት ዳታ ወይ ጸዓት ኢና ንካፈል። ኣብነት ስምዒታትና፣ ድሌታትና፣ ቁስልና፣ ፍርሕና፣ ተስፋታትና ንካፈል። ወላ እውን ቅድሚ ሕጂ ዘይተዛረብናሉ ንኹን። እቲ ሓደ ሰብ ቃንዛ፣ ስምባደ ወይ ፍቕሪ ዝሓዘ እንተኾይኑ እቲ ስምዒታዊ ጸዓት ክሰጋገር ይኽእል። ስለዚ ድማ ጸጥታዊ ርክብ ምስ ብሓደ ወገን ፍቕሪ ዝሓዞ ሰብ ርክብ ምፍጻም ነቲ ሓደ ወገን ካብ ትጽቢቱ ወጻኢ ዘይተጸበዮ ናይ ደላይ ስምዒት ክስምዖ ዝኽእል። በቲ ሓደ ወገን እውን ስፒሪቹዋል ኢነርጂ መንፈሳዊ ጸዓት ንካፈል ኢና። ብዙሓት ባህልታት ብምትእስሳር ነፍሲ ሶልታይስ ኣብ እዋን ጸጥታዊ ርክብ ዝፍጠር መንፈሳዊ ምትእስሳር ይኣምኑ። እቲ ስምዒታዊ ወይ መንፈሳዊ ምትእስሳር ብዝዓምቖ መጠን እቲ ምትእስሳር ዝያዳ ሓያል ይኸውን። ኣብ ዕለታዊ ጸጥታዊ ርክብ ከይተረፈ ገለ ሰባት ድሕሪኡ ብስምዒት ወይ ብመንፈስ ምስቲ ሓደ ሰብ ተኣሲሮም ይስምዖም። ስለምንታይ ከምኡ ከም ዝኾኑ ከይፈለጡ። እቲ ካልእ ምትእስሳር ድማ ስነ ልቦናዊ ምትእስሳር እዩ። ኣብ እዋን ጸጥታዊ ርክብ ትሕትውነኹም ሳብኮንሽስ ማይንድኹም ይኽፈት እሞ ንሕድሕድኩም ነዞም ስዕቡ ክትንጸባርቑ ትኽእሉ ኢኹም። ዘይውሕስነት፣ ቅዲ ፍቕሪ፣ ናይ ምቁጽጻር ጸገማት፣ ናይ ምትእስሳር ቅድታት ዝኣመሰሉ። እዚ ዓሚቝ ምትእስሳር ክፈጥር ይኽእል ወይ ስምዒታዊ ምድንጋር። ከምኡውን
ኣብ ግዜ ወሲብ ሃርሞናዊ ምልክታት ብዙሁና ስምዒታት ዝፍጠር ምትእስሳር ኣሎ። ንኣብነት ኬሚካላዊ መረዳእታ ንርአ። ኣብ ግዜ ወሲብ ኣካላትና ኦክሲቶሲን፣ ዶፓሚን ከምኡውን ቫሶፕረስን ዝኣመሰሉ ኬሚካላት ይለቅቕ። እዞም ኬሚካላት ነታ ኣብ ሓንጎልና ዘሎ ተመክሮ ምልክት ብምግባር ጽልዋ ይገድፉ። ንኣብነት ብዛዕባ እቲ ሰብ እንታይ ይስማዓካ፣ ማዕረ ክንደይ ተታሒዝካ ኣለኻ፣ ድሕሪኡ ጣዕሳ ወይ ሰላም ይስማዓካ። እዚ ማለት ድማ እቲ ምስኻ ርክብ ዝፈጸመ ሰብ እቲ ቁኑዕ መጻምድትኻ እንተኾይኑ ሓቀኛ ምትእስሳርን ሓድነትን ከም ዝስማዓካ ይገብረካ። እቲ ዘይቁኑዕ መጻምድትኻ ድማ ናይ ጣዕሳ ስምዒት ይፈጥረልካ። ስምዒታዊ ምትእስሳር ምስ ኣካላዊ ምትእስሳር ክነፃፀር እንከሎ ስምዒታዊ ምትእስሳር ካብ ኣካላዊ ምትእስሳር ንላዕሊ ይጸንዕ። ኣካላዊ ቅርበት ግዝያዊ ደስታ ዶፓሚን ክህብ ይኽእል እዩ። ስምዒታዊ ቅርበት ግን ምትእምማን፣ ድሕነት፣ ዋንነት ይሃንጽ። እዚ ድማ ነባሪ እዩ። መጽናዕትታት ከም ዘመልክትዎ ሰባት ብስምዒታዊ ምትእስሳር ኣብ ዝተሃንጸ ዝምድናታት ዝያዳ ዕግበት፣ ውሕስነት፣ ሓጎስን ይስምዖም። ኣብ ግዜ ወሲብ ናይ ብሓቂ ስምዒታዊ ምትእስሳር ምዝህሉ ኣካላዊ ምትንኻፍ ዝያዳ ትርጉም ዘለዎ፣ ዝያዳ ባህ ዘብል ከምኡውን ዝሓየለ ምትእስሳር ይፈጥር። ብዘይ ስምዒት ጸጥታዊ ርክብ ምፍጻም ምስ ግዜ ባዶ ወይ መካኒካዊ ኮይኑ ክስማዓካ ይኽእል እዩ። ስምዒታዊ ምትእስሳር ዘይምህላው ጣዕሳ፣ ባዶነት ወይ ምድንጋር ከስዕብ ይኽእል። ብፍላይ ድሕሪ ዕለታዊ ርክብ ሰባት መብዛሕትኡ ግዜ ከምዚ ይብሉ፣ ንሓፂር እዋን ጽቡቕ ተሰሚዕኒ፣ ሕጂ ግን ጣዕሳን ጽምዋን ይስምዓኒ ኣሎ። እዚ ጸጥታዊ ርክብ ዓሚቕ ትርጉም ከም ዝደልየ ዘርኢ እዩ። ስለዚ ደቂ ሰባት ማሕበራውን ስምዒታውን ፍጡራት ኢና። ምትንኻፍ ጥራይ ዘይኮነስ ፍቕሪ ኢና ንብህግ። ስምዒታዊ ምትእስሳር እንተዘይሃልዩ ምድንጋር ወይ ናፍቖት ክፍጠር ግድን እዩ። ኣካላዊ ምትእስሳር ንኣካላትና ይምግቦ። ስምዒታዊ ምትእስሳር ንልብናን ንእሙሮናን ይምግቦ። ብዘይ ፍቕሪ ጸጥታዊ ርክብ ክትገብር ትኽእል ኢኻ። ስምዒታዊ ምትእስሳር ዘይብሉ ሓቀኛ ፍቕሪ ግን የለን። ስለዚ ዝተፈተኹም ተኸታተልቲ መደባተይ ውሽጣዊ ሰላም ልብኻን ኣእምሮኻን ብምሕላው እዩ ዝርከብ እሞ ልብኹምን ኣእምሮኹምን ክትሕልው ንዝኾነ ሰብ ካብ ወሲብ ምፍጻም ተቆጠቡ። ሎሚ ዘዳልኽዎ መደብ እዙይ ነይሩ። ላይክ፣ ሼር፣ ኮፒ ሊንክ ብምግባር ናብ ካልእ ሰብ ንኽበጽሕ ተሓባበሩኒ። እቶም ናይዛ ገዛ ቤተሰብ ዘይኮንኩም ድማ ሰብስክራይብ ብምግባር ናተይ ፋሚሊ ኹኑ። ብኻልኦት ትሕዝቶ ክሳብ ዝምለሰኩም ሰላም።